ሮዛ ብርሃነ ካብ ዝፍለያ ሰለስተ መዓልቲ ምስ ገበረት፣ ጭንቀታ እንዳወሰኸ ኸደ። ናብ ሓዋ ኸይዳ ክትሓቶ ወሰነት። ካብ መዓስ ከይብላ ብሕፍረት ተመለሰት። ዝሓበጠ ስምዒት ክተተንፍስ፣ በቲ ዝሓደገላ ፓርከር ደብዳቤ ምጽሓፍ ጀመረት። ምሸት ሓደ ጽሕፍ፣ ሓደ ግድፍ፣ ነቲ ስርዝ፣ ነቲ ሓደ ቅድድ እንዳበለት ነዊሕ ሰዓታት ጸንሐት። ካብ ስዲ ንባብ ናይ መወዳእታ ኢላ ግጥሚ ጸሓፈት። ጎልጎል ሜዳ፣ ጫፍ የብሉን ገምገም ደንደስ። ቆላይ ትብሎ፣ በሪኽ ጎቦ ሰማይ ጠቀስ፣ ዘይጭበጥ ረቂቕ መንፈስ፣ ደው ዘይብል ዕሉል ፈረስ፣ ኣወንጪፉ ጫፍ ኣብጺሑ ዝመልሰካ፣ ኣሀኒኑ ኣደንዚዙ ዘንብዐካ፣ ፈጢርካዮ ዝስዕረካ፣ ብጥዑይካ ዘዕብደካ፣ ከም ሓዊ ነዲዱ ፈሓመ ጨቢጡ፣ ልብኻ መሽሊቑ ናብ ረመጽ ለዊጡ፣ ብኽምስታ ዓዘር ኣብ እቶን ኣቐሚጡ፣ ተፈታዋይ ሕብሪ ዕምባባ ደሚቑ፣ ሓንጎፋይ እንዳበለ ዝመጽእ ስሒቑ፣ ዓትዒትካ ክትሓቕፎ ዝኸይድ ሞሊቑ፣ ወጋሕታ ገዲፉ ይኸይድ ናብ ምጽዳቑ። መሪጹ ንእዋን ብዕድመ ዝነግስ፣ ጥርዓን ዘይቕበል መሰቀቓይ ንጉስ፣ ኩዕሶ ጌርካ ዝጻወት ቁርቁስ፣ ሰይፈ ነበልባሉ ናባኻ ዓሊሙ፣ ደበና መሲሉ ኣጻዕድዩ ኣጸሊሙ፣ ንሰማይ ሸፊኑ ንምድሪ ሃዲሙ፣ ነዃላት ዓቢሱ ጽርግ ናብ ቀደሙ፣ ዕረፍቲ ዘይህብ ዘጨንቕ ዘኹልል፣ ዓቐን ዘይረኸቦ ዝዓመቖ ገደል፣ ደረት ሰጣሕ ሜዳ ዘይረአ ሲኦል፣ ዘይብተኽ ናቱ ጣጣ፣ ኣላይ ዓዲ በይን ናቑጣ። ደጋጊማ ኣንበበቶ። ሕዚ እውን ሓሳብ መሊኡ ክገልጸላ ኣይከኣለን። ነዚ ቀዲዳ ካሊእ ክትጽሕፍ ሰዓት 4:30 ትብል ነይራ። ኣይተሃከየትን። ካሊእ ወረቐት ክተውጽእ ክትብል፣ ኣቦኣ ዝሓዝዋ መኪና ቢብ ክትብል ሰሚዓ፣ ማዕጾ ንኽትከፍት ጎየየት። ጉያኣን ድምጺ ጥይትን ብሓንሳብ ጀመሩ። ሓንቲ ጥይት ኣይነበረትን። ኣድራጋ ኣድራጋ እምበር፣ ውኒኣ ክትቆጻጸሮ ኣይከኣለትን። ብጥይት ዝተነደለት ኣካላት ኣቦኣ ደም ክውሕዝ ምስ ረኣየት፣ ኣብታ ሰዓትን ደቂቓን እቲኣ ውኒ ኣይትፈልጥን። ሓልሓሊፉ፣ "ባባ ቀቲሎምኻ?" ዝብል ቃል ጥራሕ ተስምዕ ነይራ። ብምኽንያት ዕግርግር ተቋሪጹ ዝነበረ ትምህርቲ ንምኽሓስ ካብቲ ስሩዕ ናይ ትምህርቲ እዋን ብተወሳኺ ብምምሃሮም ዕረፍቲ የለን። ካብ ክፍሊ ናብ ምሳሕ፣ ካብ ምሳሕ ናብ ወርክሾፕ፣ ካብ ወርክሾፕ ላይብረሪ፣ ካብ ላይብረሪ ብጉጅለ መጽናዕቲ እንዳተገላበጠ ውኒኦም ስጋዕ ዝጠፍእ ነቲ ትምህርቲ ተተሓሓዝዎ። ዘንጸርጽር የለን። ፈይሰል ኣብ ምዕጉርቱ ጫት ካብ ዘይሓልፎ ሰሙናት ገይሩ ዝዛረቦን ዝረግጾን ጠፊእዎ፣ ኣብ መዓልቲ ቁጽሩ ዘይፈልጥ እንዳምበሃቐ ሰብ ዝበሃል ጸሊኡ ኣሎ። ካብ የማን ናብ ጸጋም እንዳተጻፍዐ ወረታት ኣኪቡ ብናይ ባዕሉ ድሌት ቀማሚሙ ዝብትን፣ ዓለም ብዘላቶ ኩነታት ከም ነፋሒቶ እንዳተቐያየረ ናይ ኩሉ ምንቅስቓስ መራሒ ዝመስል ኣስናቀ ብመጽናዕቲ ጸምልዩ ድምጹ ኣይሰማዕን። ኣጓላት ብዝሓለፍኦ ከም መብረቕ መስ ዝብል ዝነበረ ቶማስ፣ ሎሚ ጸጉሩ ንምብጫር እዋን ስኢኑ ናይ ሸሚዙ ካሌታ ምርሳሕ ጀሚረን ኣለዋ። ኣዒንቱ ብመጽናዕቲ ጉሂረን ኣለዋ። ካብ ኩሉ ንላዕሊ ዝጸበቦ ንብርሃነ እዩ። ንሮዛ ካብ ዝፍለያ ወርሒ ንኽመልእ ቁሩብ መዓልቲ እየን ተሪፈንኦ። ካብታ ጸባብ እዋን እውን ብጸባባ ንሮዛ ካብ ምዝካር ዓዲ ኣይወዓለን። ብምኽንያት ሞት ኣቦኣ ብደብዳቤ ብስልኪ ክረኽባ ኣይከኣለን። ከመይ ከም ዝናፈቓ፣ ከመይ ከም ዘላ ከዕልላ ይደሊ። ትማሊ ቀታሊኦም ብዘይፍለጥ ኣብ ቅድሚኣ ንዝተሰጥሐ ሬሳ ኣቦኣ፣ ፍቕረኝኡ ከመይ ኢሉ ፍቕሪ ከውግዓ ዝብል ስምዒት ደጋጊሙ ንኸይድውል ይዓግቶ። ሞት ንኹሉ ዝተዋህበ ግዴታ እዩ። ስለ ዝሓዘነት፣ ምሳይ ስለ ዘዋግዐት፣ ኣቦ ኣይትመልሶምን። ከረድእ ኣለኒ ኢሉ ደፊሩ ቁጽርታት ስልኪ ይጸቅጥ። ሓንሳእ ጋሻ ኣለዋ፣ ሓንሳእ ወጺኣ ዝብል መልሲ ይረክብ። ተመሊሱ ናብታ ዘይትተርፍ መጽናዕቲ ይኣቱ። ንኽምረቕ ከባቢ 3 ወርሒ እየን ተሪፈንኦ። ነዘን መዓልትታት ብገመድ ስሒቡ ጠቕሊሉ ሓንቲ መዓልቲ ክገብረን ኣይጸልእን። ብዘይ ሮዛ ኩሉ ነገር ሰልችይዎ እዩ። መዳቕስቱ ኩሎም የለውን። ዝተረፈ ይትረፍ ኢሎም ድሮ ትንሳኤ ንምብዓል ፍቓዶ ተበቲኖም እዮም። ቀዳም ስዑር ለይቲ ሰዓት 5:40 ትብል ነይራ። ሮዛ ዝሃበቶ መዘክር መትሓዚ ካብ ዝመጽእ ድሮ ኣፋሪቕዎ ነይሩ። ክሳዕ 6 ከጽንዕ ደልዩ ኣብቲ ዝበጽሖ ግንጽል እንተበለ ረጒድ ነገር ተሰምዖ። እንተገንጸለ ገና ኣይተጻሕፎን። መሊሱ ክሪኦ ግንጽል ግንጽል ኣቢሉ ከዊሉ ደንገጸ። ሮዛ ኣብ ቃላይ እናሓመሰት ዝተሳእለቶ ስእሊ ምስቲ ወረቐት ተለጢፉ ጸንሖ። ካብ ጸጉራ ጸረር እንዳበለ ዝወርድ ማይ ዓይና ኣጨምጪሙ፣ ክትኮሱ ዝተጸመዱ ሮኬታት ዝመስሉ ኣጥዋታ ብኣእዳዋ ጨቢጣ ናብ ሓደ ነገር ኣተኲራ እንዳጠመተት ዝተልዓለቶ ፎቶ ነይሩ። መዘከሪ ዝኾኑ ነገራት ሓሓሊፋ ኣቐሚጣትሉ ነይራ። እንታይ ኢሉ ከም ዝሓስብን ከም ዝዛረብን ጠፍኦ። ሮዛ ኩሉ ነገር እትገብሮ ኣዘኻኺሩ ዘንብዕ እዩ። ንሰከንድ ካብ ሓሳቡ ከም ዘይትወጽእ እዩ ዝገብር። እንኳን ከምዚ ጌራ ከይገበረት እውን ከይዘከራ ትሓልፎ ደቂቓ የብሉን። እታ ዝመጸላ ለይቲ ምስ ሽዋየ ዝገበሮ ዘኪሩ ደንገጸ። ሮዛ ፈሊጣቶ ንኸይትረኽቦ ኮነ ኢላ ዝጠፍአቶ መሰሎ። ብንጹህ ፍቕራ ኣኽቢራ ክንደይ ማሕለኻታት ሰጊራ ብንብዓት ዘፋነወቶ ጓል፣ እታ ዘፋነወቶ መዓልቲ ተሳዒሩ ክሓድር ካብ ሰብ ወጻኢ ዝኾነ መሰሎ። ደጋጊሙ ጠሚቱ ገንጸላ። ድሕሪ ሓደ ገጽ ዝጸሓፈቶ ብርግኣት ምንባብ ጀመረ። ሃይ ብርሃነ፣ ከመይ ኣሎ ኣዲስ ኣበባ? ትምህርትኸ? ትርስዐኒ ኣለኻ ዲኻ? እንተ ትርስዐኒ ኣሊኻ እንታይ ክብል? ኣፍቂረ ኣይፈልጥን። ሓደ ኣፍቂረ፣ ንሱ እውን ብርሃነ እዩ። እንተ ጠሊሙኒ ካሊእ ክረክብ ኢለ ኣብዛ ረሳሕ ዓለም ክንከራተት ኣይደልን። እንተወሲነ፣ ንውሳኔ እንኳን ሰብ ከፍርሰለይ ባዕለይ ንምፍራስ እውን ዓቕሚ የብለይን። ይቕረታ፣ ሃተፍተፍ ዶ ኢለ? ኣይረሳዕኻንን። እንታይ ትብል ኣላ ኣይትበለኒ። እንተበልኩኻስ፣ ፍቕሪ ብዘይ ጎይቂ ስብብ እዩ ዝበሃል። ኣዲስ ኣበባ ከም ዝመጽእ ተዛሪበካ ነይረ። ቃል እዩ። ሰማይን ምድርን ክሓልፍ እዩ፣ ቃላይ ግን ኣይሓልፍን እንድዩ ዝበለ ክርስቶስ። ቻው እምበኣር ሓቢቢ። ሮዛ። ክደጋግሞ ኣይደለየን። ግድን ፍቕረኝኡ ክረኽባ ስልኪ ክድውል ናብ ደገ ወጸ። ኣዲስ ኣበባ ብሰባት ተጨናኒቓ፣ ቤተ ክርስቲያናት ብዝበርሀ ጥዋፍ ተኸቢቦም ረኣየ። ንክርስቶስ ትንሳኤ ብህልንኡ ዘኪሩ፣ ዝተኸፈተ ድንኳን ንኽረክብ ምድላይ ጀመረ። ኣብ ሓንቲ ግሮሰሪ ኣትዩ፣ ብዋጋ ምንም ከይተዋገየ፣ ቁጽሪ ስልኪ እንዳ ሮዛ ጠወቖም። ሰለስተ ሻዕ ምስ ደወለ፣ ናይ ጓል ድምጺ ሰምዐ። ሄሎ፣ መን ኢኻ? ቅጥን ዝበለ ናይ ጓል ድምጺ። ሮዛ ዲኺ? ካብ ኣዲስ ኣበባ እዩ። ኣይኮንኩን፣ መን ኢኻ ንስኻ? ብርሃነ እየ፣ ሮዛ ደልየ ነይረ። ኪኪኪኪኪ። ነዊሕ ሰሓቕ ሰምዐ። ሄሎ፣ መን ኢኺ ትቕልዲ ዘለኺ? ነብሰይ፣ ኣይቀለድኩን። ናይ ዓዲ ጣልያን ቁጽሪ ስልኪ ኣይሃበትካን ድያ? እንታይ ኢኺ ትብሊ ሮዛ? ግርማጽዮን ኣራኽብኒ። ኪኪኪኪኪ። በል ድሕሪ ሕጂ ከይትድውል። ስልኪ ኣብ እዝኑ ጥርቅም ኣበለቶ። እንታይ ከም ዝገብር ክፈልጦ ኣይከኣለን። ዘተሓሕዘን ዝነበረ ገገዝኡ ምሕዳር ካብ ዝጅምር መዓልትታት እንዳቖጸሩ ከዱ። ሮዛ እስካዕ ሕጂ ናይ ሞት ኣቦኣ ምኽንያት ሕንቂ ሕንቅሊተይ ምዃኑ ካልኣይ ሞት ኮይኑ ተሰምዓ። ድሕሪ ምውቅዖም ክልተ መዓልቲ ብህይወት ጸኒሖም ነይሮም። ሮዛ ግን ክትሪኦም ኣይከኣለትን። ነዛ ዓለም ክሰናበቱ ናይ መወዳእታ ቃሎም ዝተቐበልዎም ብላታ ጥራሕ እዮም። ኩሉ ነገር ነናብ ዝነበሮ ምምላስ ጀሚሩ ኣሎ። ዝሞተ ምዉት እዩ፣ ይንብዐሉ፣ ጸጉሪ ይንጸየሉ፣ ድንኳን ይስረሐሉ። ብድሕሪኡ ምርሳዕ ዝተለመደ እዩ። እንዳ ሮዛ ካብ ዋዕዋዕ ሓዘንተኛ ናብ ጽምዋ ተቐይሩ እዩ። ንሮዛ ካልኣይቲ ሓፍታ ሳባ ጥራሕ እያ ተዕልላ። ሳባ ምዕባይ ሮዛ እያ። ብመልክዕ ማንታ እየን ዝመስላ። ብባህሪ ሰማይን ምድርን እየን። ኩሉ ሻዕ ሳባ ከም ድሌታ ክትከውን ትደልያ። ብስራሕ ኣስመራ ትሰርሕ ነይራ። ካብ ቤተሰባዊ ጽዕንቶ ንምርሓቕ ብናይ ባዕላ ሕቶ ንባጽዕ ተቐይራ። ሳባ ምስ ሓደ ወዲ ብፍቕሪ ወርሒ እንተጸኒሓ መን ከምኣ? ስድድ ሕዝ፣ ስድድ ሕዝ እዩ ደስ ዝብላ። ብናታ ኣስመራ ዘየውረየ መን እሞ ክህሉ? ንዓኣ ቅድስትን ለባምን ዝብልዋ ብላታ ጥራሕ እዮም ስለ ተሕርጉቶም። ቀንዲ ጸላእታ ስምኦንን ሮዛን። ሳባ ዘይሓሰበቶ ነገር፣ ሮዛ ብወዲ ሓትንኣ ዳንኤል መማጻኢነት ኣብ ወጻኢ ዝቕመጥ ሰብ ንሕጸ ይደልያ ኣሎ ሰሚዓ፣ ታሕጓሳ ክትቆጻጸሮ ኣይከኣለትን። ሮዛ ንወጻኢ እንተኸይዳ፣ ንገዛኣ ከም ድሌታ ክትውንን። ነዚ ዕላማ ክትዕውት፣ ምስ ማሕበር ብላታ ተጸንቢራ፣ ብርሃነ ብዝደወሎ ቁጽሪ ኣንጀቱ ኣሕሪራ፣ ስልኪ ጥርቅም ኣብ እዝኑ፣ ናይ ባጫ ሰሓቕ ክትስሕቕ፣ ብኡ ዝሰልጠነት እያ ትመስል። ኣዒንታ ኣይዓርፍን። ምስ ወዲ ከፊላ እናሃለወት፣ ኣብ ዝኣተወቶ ብጎኒ ትጥምት። ኣስኪራ ጥቕስ። መልሓሳ ውጽእ። ክሳዳ ቁጺጺ እንዳበለት፣ ብዘይ ቃላት እያ መልእኽታት ተመሓላልፍ። መጀመርያ ንወዲ ትፈትዎ፣ ትዓብደሉ መሲላ እያ ትቐርቦ። ንዕኡ ብኸምኡ እንዳቐረበት፣ ደስ ዝበላ እንተረኺባ ኣሰጋጊራ ትጸምዶ። ብፍላይ ኣብ ባር ምስኣ ኣይስተን እዩ። ንኹሉ ብዓይና ትጠልፎ። ብዓይና ኣስለምሊማ፣ ልቢ ክትሰልብ ጸኒሓ፣ ክሸይን እንተወጺኡ፣ ተቐላጢፋ ኣድራሻ ገዲፋትሉ ትምለስ። ነቲ ዘምጽኣ ኣብ ወንበር ኣቐሚጣ፣ ምስ ዝጋብዛ ወይ ምስ ዘፍቅራ፣ ጽቡቕ ዕላል ክትሕዝ ዘበት እዩ። እዚ ኣብኣ ኣይሰርሕን። ወረኣ ብዛዕባ ካልእ ኣብ ጥቓኣ ዘሎ እዩ። ወይ ክጽቡቕ ጸጉሩ። እቲ ከምዚ ዓይነት ጃኬት ዝገበረ ይጠቕሰኒ ኣሎ። ምልስ ኢላ፣ እከለ ጠይቑኒ ነይሩ። ኣቤት፣ እቲ ቀዳማይ ዝነበረ ፍቕረኛይ፣ ኣብዚ ኣቲና፣ ኣብዚ ሓዲርና እንዳበለት፣ ምሕራቕ ሃይማኖታ እዩ። ርኹስ ሃይማኖት ኣለዋ። ታቦት ክሕደት እዩ። መስቀላ ወዲ እዩ። ሓንጎል ሮዛ ንብርሃነ ረሲዑ ንኣማኑኤል ከስፍር ዘይሕለም ተግባር እዩ። ሮዛ ናይ ኣማኑኤል ክትከውን ዘይተገበረ ጻዕሪ የለን። ሮዛ በትን በትን ተኸቢባ ትውስኖ ሰኣነት። ብላታ ሞት ሓዎም ኣሕዚኑ ሓሳቦም ክቕይረሎም ኣይከኣለን። ዳንኤል ንዓርኩ ኣሕጽዩ ንሮዛ ወጻኢ ወሲዱ ካብ ወጻኢ ዝሰደደሎም ውህብቶ ጥራሕ እዩ ዝረኣዮም ዘሎ። ሓንሳእ ካብ ሮማ፣ ሓንሳእ ካብ ካርቱም እንዳተሓርጎቱ ናብራ ክደፍኡ እምበር፣ ባዕሎም ሃርኮትኮት ኢሎም ክነብሩ ዘበት። ሓደራ፣ ሮዛ ኣቦኺ ብድሕረይ ነቲ ዓጋመ እንተእትያ ብደመይ ትተሓጸብ፣ ኣዕጽምቲ እሾኽ ኮይኑ ይውግእያ። ጽቡቕ ኣይትርከብ ኢሉ እዩ ዝሞተ ሮዛ። ነዚ ጥሒስኪ ድሌትኪ ግበሪ ኢሎም ብላታ ንሮዛ በዚ ይዛረብዋ። ሳባ ትውስኸላ። ዳንኤል ኣቃሚሙ የቃጽላ። ኣዲኣ እንዳነብዓ ለይትን ቀትርን ይዛረባኣ። ንብርሃነ እውን ክትረኽቦ ኣይከኣለትን። ብውሽጣ ዕረፍቲ ሰኣነት። ኣቦኣ ስኢና ቀቢጻ እያ። ፍቕሪ ብርሃነ ክትቀብጾ ኣይከኣለትን። ስምኦን ጥራሕ እዩ ምስኣ ዘሎ። ቃል ኣቦኣ ከበዳ። ከቢዱ የብክያ። ከም እትጥሕሶ ስለ እትኣምን፣ ንዓለም ክሰናበቱ ብዛዕባ ዓለም ወሲኖም ብምኻዶም፣ መዓልቲ ብመዓልቲ እንዳተተክአ፣ ሰሙን ብሰሙን፣ ወርሒ እንዳወለደ ብምኻድ፣ ዝለምለመ ፍቕሪ ብርሃነ ከይሓራ ጠርጠረቶ። ሓው ብርሃነ ኣብ ሓዘኖም ምስ ስድርኡ ከይተፈለየ ኣተሓዛዚንዎም እዩ። ንሰሎሞን ብዝረኣየት ቁጽሪ፣ ብርሃነ ዝረኸበቶ እዩ ዝመስላ። ብርሃነ ክረኽባ ደዊሉ፣ ባጽዕ ከም ዝኸደት እዩ ተነጊርዎ። ካብዚ ኩሉ ሕሹኽሹኽ ኣዲስ ኣበባ ክትከይድ ወሰነት። መዓዝ እሞ ነቲ ኣለኹልኪ ዝብላ ስምኦን ክተማኽሮ ናብ ስምኦን ቤት ጽሕፈት ከደት። ስምኦን ናይ ሮዛ ነገር ከቢድ ገይሩ ኣይቆጸሮን። ሞት ኣቦኡ ኣእምሮኡ እንዳናወጾ፣ ምስ ስድርኡ እውን ጸገም ክፈጥረሉ ጀሚሩ እዩ። ናይ ብላታ ዘረባ ደርፊ ጸማም ገይሩ እዩ ዝቖጽሮ። ዳንኤል ምስ ገብርኤላ ንሕጽኖት ዓዲ ዓዲ ክኸዱ፣ ሮዛ ክማልእዋን ብዛዕባ ክሕጸያ ዝደለየ ዓርኩን ኣዕሊልዎ ነይሩ ኣይተቐበሎን። ስምኦን ሎሚ ኣንጊሁ ቢሮ ኣትዩ እዩ። ግን ምንም ክሰርሕ ኣይከኣለን። ክልተ ኢዱ ኣጣሚሩ፣ ነቲ ዝፈልጦ ክፍሊ ከም ጋሻ እንዳጠመተ ሮዛ ዝመጸቶ። ዝኸውን ስለ ዝኾነ፣ ሮዛ ክህውኹ ዘይደለየ ስምኦን ብዘይተጸበየቶ ዘረባ ጀመረ። እሂ ሮዛ፣ ብርሃነ ኣይደወለን? ኢልዋ። ናብኡ መምጽኢ ቀንዲ ነገር ንሱ እዩ ነይሩ። ግን ከመይ ኢላ ኣብ ሓዘን ብዛዕባ ብርሃነ ክተዕልለሉ፣ ንሱ ግን መጋረጃ ሕፍረት ተቐደደላ። ኣይደወለን ኢላቶ። ሰለሙን ሓው ትማሊ ካብ ባጽዕ መጺኡ ረኺበዮ ነይረ። ብርሃነ ደዊሉ ክረኽቦ ኣይከኣለን። ንጽባሕ ናብኡ ክድውል ቆጸሮ ስለ ዘለዎ፣ ንግሆ ናብኡ ክኸይድ ነጊሩኒ ኢላቶ። ደሓን ኪዲ ርኸብዮ ኢልዋ። ብዙሕ ኣይትሕሰቢ፣ ሓሲብና ኣቦና ኣይነምልሶን። ስምኦን ንምንታይ ተቐቲሉ ኣቦይ? በለቶ። ከም ብዋዛ ንዝጠለምዋ ኣቦኣ ዘኪራ። ምንም ኣይገብረልክን፣ ንስኺ ጥራሕ በርትዒ። ኣዲስ ኣበባ ነዚ ወርሒ ክትኸዲ ኢኺ። ሳምሶን ኣለኪ፣ ብርሃነ እውን ትረኽብዮ ኢልዋ። ኣነ እውን ክኸይድ ይደሊ እየ ስምኦን። ብርሃነ ዝፈትዎ ሰብ እዩ። ከይደ ክርእዮ ኣለኒ። ግን ኣቦይ መን ከም ዝቐተሎ ትፈልጥ ዲኻ? ብፖሊስ ዘይተትሕዞም። ፖሊስ ዘይሕዞም ሰባት እንተኾኑኸ? ፖሊስ ዘይሕዞም? እንታይ ማለትካ እዩ? ኣቦይ ማሕበር ሓድነት ጸሓፊ ምንባሩ ትፈልጢ እንዲኺ? ይጥርጠር። ጸረ ሓድነት ዘይኮኑስ ብሓይሊ ሓድነት። እሞ እቶም ዓበይትን ቀንዲ ተዋሳእትን ዘይተቐተሉ ነቦይ ቀቲሎሞ? ንዕኦምስ ፈቲኖም ነይሮም እንድዮም። ግን ኣይኮነሎምን በለ። ክረኽብዎም ስለ ዘይከኣሉ ዶ ይኸውን? በለቶ። ነገራት ቀስ ብቐስ መስ በልዋ። እቲ መስተ ግን ህልም እንዳበለ ምሉእ ብርሃን ክኾነላ ኣይከኣለን። ስምኦን፣ ኣቦይ ክመውት ዝበሎ ቃል ሓወቦይ ዝተዛረቦ ሰሚዕካ ዶ? እወ ሰሚዐ እየ። ኣቦይ ኢልዎ ኣይበሎን ኣይፈልጥን። እንተ ኢልዎ እውን ክኸውን ኣይኽእልን። እቲ ቃል ግን ዝበሎ ኣይመስለንን። ደቀይ ዕድሎም ባዕሎም ይወስኑ ይብል ስለ ዝነበረ፣ ሮዛ ትውስንዮም ውሳነታት ብጽንዓት ዝተሓገዘ ይኹን። ብዝተረፈ፣ ብዛዕባ ህይወትኪ ባዕልኺ ኢኺ ትውስንያ። ምሳኺ ዝነብር ሰብ ካሊእ ክውስነልኪ የብሉን። ኣነ ንበዓልቲ ገዛይ ባዕለይ እንድየ ሓርየያ። ንሓወቦይ ነቢት ስለ ዘየጨለጥኩ ብዙሕ ተዛሪቡ። ኣቦይ ከዓ ደሓን ነይሩ። ለቡጌ ሃኖ፣ ለጋምቤ ኮርቲ፣ ሓሶት እግሩ ሓጺር እዩ፣ ክምስ ኢሉ። ዳንኤል ንሃኒሙን ምሳና ክንማልአኪ ኢሉኒ። ግደፍዮ፣ ናትኪ ሃኒሙን ቀረባ እዩ። ከይተመርዓኹ? ግደፍዮ፣ ምስ ሰለሙን ብዙሕ ኣዕሊልና። ንኺድ ሓንቲ ኮሬንቲ ፍንጃል ቡን ንስተ፣ ኢሉ ሒዝዋ ናብ ካፍተርያ ኸደ። ነቲ ኩሉ ማሕለኻታት ብውሑዳት ቃላት ስምኦን ቀንጢጡላ። ኣዲስ ኣበባ ክትከይድ። እንተስ እንዳነበዐት፣ እንተስ እንዳሰሓቐት፣ ሓሳባ ክትገልጸሉ ሪኣቶ ዘይትፈልጥ ዓዲ ከይዳ፣ ብርሃነ ክትረኽቦ፣ ገጽ ብላታን ሳባን ከይረኣየት ክትቅኒ፣ ብላታን ሳባን ከይነገረት ክትለዓል ሓሰበት። ብዛዕባ ኣዲኣ ስምኦን ኣለወን። ንመደበር ኣስመራ ሓሊፋ፣ ናብ ጽምው ዝበለ ቦታ ኣተወት ሮዛ። ንግሆ ብናይ ረፋድ ጸሓይ ብርሃን ደሚቑ ጸጥ ኢሉ። እቲ መቓብራት ብዘይ ናይ ኣዕዋፍ ድምጺ ካሊእ ዝስማዕ ነገር የለን። ነቶም መቓብራት ሓሊፋ፣ ሓድሽ ህንጻ ዝተሃነጾ መቓብር ምስ በጽሐት ጠጠው በለት። እታ ካብ ገዝኦም መንደቕ ወሪዳ ዘይትፈልጥ ጉዱ ፎቶግራፎም ተባዚሓ ኣብቲ ማእከል ተሰቒላ ኣላ። ፍቕሪ ኣቦ ከም ብሓድሽ ተቐስቂስዋ፣ ናብቲ መስቀል ደኒና ተሰቕሲቓ ምንባዕ ጀመረት። ሰሚዑ መልሲ ንዘይህባ ኣስካሬን ኣቦኣ፣ ኣብ ልዕሊ መቓብር ንብዓታ እንዳንጠብጠበት ክተቋርጾ ኣይከኣለትን። በቲ ሓደ ጸግዒ ናይ ቤተሰብ መቓብር ዝመስል ብእምነ በረድ ዝተሰርሐ ገዛ ቀስ እንዳበለ ተጸጊዑ ንየማንን ጸጋምን ጠመተ። ኣማዕድዩ ነቲ መስቀል ሒዛ ተደፊኣ ትነብዕ ቆልዓ እንተዘይኮነት ካሊእ ሰብ ዘይምህላው ኣረጋገጸ። ኣብቲ ዘለዎ መቓብር ዝበቖሉ ኣቑጽልቲ ኣለዉ። ንሱ ክርኢ እምበር ዝሪኦ ሰብ የለን። ቀስ ኣቢሉ ከፊቱ ንውሽጢ ኣተወ። ብየማንን ጸጋምን ደረጃ ሬሳ ሳንዱቕ ተቐሚጥዎ ኣሎ። ካብ ጅብኡ ቀጢን ሓጺን ኣውጺኡ ከፈቶ። ብዝተፈለየ ዓይነት ብረት ግጥም ኢሉ እዩ። ብፕላስቲክ ዝተጠቕለለ ነገር ኣውጺኡ ናብ ጅብኡ ኣእትዩ ዝተዓሸገ ነገር ኣቐሚጡ ወጸ። እንደገና ነቲ ከባቢ ሪኡ ንሮዛ ጠመተ። ብዘይካ ሮዛን ዝነፍስ ዘሎ ንፋስን ምንም ነገር የለን። ንሮዛ መሊሱ ጠመታ። እቲ ንፋስ ነቲ ሓጺር ክዳና ንላዕሊ እንዳገልበጠ ኣእጋራ ይረአ ኣሎ። ንነብሳ ብዓይኑ እንዳተመነየ ነቲ መቓብራት ሓሊፉ ክወጽእ ክብል ቀሺ መሲሉ ኣብ መንደቕ ተጸጊዑ ዝነበረ ሰብ፣ "ኣቦኣ ቀቲልካ ንዓኣ ተመኒኻያ ዲኻ? ነዚኣ ዘይምነስ ተባዕታይ ምዃነይ ረሲዕካዮ ዲኻ?" ይፍቲ ኢልዎ እንዳሰሓቐ ኸደ ኣማን። ኣቦይ በል ደሓን ኩን፣ ፍቕርኻ ኣይጸገብክዎን፣ ቃልካ እውን ኣይጠልምን። ጽቡቕ ክነብር ትደሊ ነይርካ። ጽቡቕ ክነብረሉ ዝኽእል ነገር ኣይርስዖን። ኣቦይ ኩሉ ሻዕ ቆልዓ ይመስለካ ነይረ። ግን ኣይበሎን እግዚኣብሔር። ኣበባይ ክትርኢ ደልየካ ነይረ። ጠሊምካኒ። ቻው ኣቦይ። ዜርና ዜርና ኩላትና ተኣኻኺብና ናባኻ እንዲና ኢላ ነቲ ፎቶኦም ስዒማ ወጸት። ፍቕሪ ኣቦ ኣይመነወትን። ቀልጢፎም ተፈልዮምዋ። ኩሉ ሻዕ እንተዝነብሩስ ፍቕሪ ኣቦ ዶ ይምኖ? ሮዛ ኣቦኣ ክሰምዕዎ ኣይነበረን ናብ መቓብር ከይዳ ዝነገረቶም። እቲ ዝተባህለ ቃል ቃሎም እንተኾይኑ ይቅር በለለይ ክትብል እሞ ይቕረ ኢለልኪ ከም ዘይብልዋ ትፈልጥ እያ። ዕረፍቲ ህሊና ከም ትረክብ ኣረጋጊጻ እያ። ሰንበት መዕርፎ ነፈርቲ ተርኣያ። ንብርሃነ ክተፋንዎ እንከላ ሎሚ ብተረኣ ስምዖንን ሰለሙንን ኣፋንዮም ብርሃነ ክቕበላ። ዋንነታ ናይ ኢትዮጵያ ኣየር መንገድ ዝኾነት ኣውሮፕላን ልክዕ ሰዓት 11:30 ናይ ቅድሚት ጎማኣ ቦሌ ዓለም ለኸ መዕርፎ ነፈርቲ ነኽኣ። ከቢድ ድምጺ ተሰምዐ። ብርሃነ ናብ ሰማይ ከንቃዕርር እዩ ጸኒሑ። ካብ ንኡሽተይ ነጥቢ እንዳገዘፈት እንዳገዘፈት ክትመጽእ ከላ ሮዛ ብርሑቕ ኣማዕድያ ትስሕቕ ዘላ እያ ዝመስሎ ዝነበረ። ካብታ ነፋሪት ሰብ ምውራድ ምስ ጀመረ ቅልቅል ዘዝበለ ልቡ ዱ ዱ ጀመረ። ቶማስ ጓል ቅልቅል እንተኢላ ንሳ እንድያ እንዳበለ ሃወኸ ንብርሃነ። ሮዛ ሕብራዊ ክዳን ተኸዲና ሮዛ ተቐልቀለት። ብርሃነ ንቶማስ ጠመቶ። ቀስ ኢላ ነቲ ኣስካላ ክትወርድ ከላ ንግስቲ ዓዲ ንምቕባል ህዝቢ ኣዲስ ኣበባ ዝመጽእ መሰሎ። በይኑ ጥራሕ ዝጽበያ ዘሎ ኣይመሰሎን። ብሙዚቃ ባንድ ተዓጂባ ብዕልልታ ክትወርድ ብርሃነ ልክዕ ከም መራሒ ዓዲ ብሚኒስተራት ተዓጂቡ ከም ዝቕበላ እዩ ዝመስሎ። መቸም ትናፍቖ ትጽበዮ ሰብ ክትረክብ ከለኻ ዝስምዓካ ታሕጓስ ክትገልጾ ኣይከኣልን። ንብዓት ኣብ ሓዘን ጥራሕ ዝቕልቀል እዩ ዝመስል። ግን ካብ ታሕጓስ ፈሊቑ ዝመጽእ ፊቕታ ይገድድ። ሮዛ ኣብ ክሳዱ ተጠምጢማ ብንብዓት ክተርሕሶ ቶማስ ምንም ክገብር ኣይከኣለን። ሱቕ ኢልካ ካብ ምጥማት። ብታክሲ ተሳፊሮም ስጋዕ መደቀሲ ዓራት ዝሕዝዎ ሆቴል ምንም ኣይተዛረቡን። ብቐጥታ ዝሓዝዎ መደቀሲ በቀለ ሆቴል እዩ። ሳንጣኣ ኣቐሚጦም ኣብ ኣፍ ደገ ሆቴል ብራንዳ ኮይኖም ለስላሳ ብኣምቦሃ ኣዚዞም እንዳሰተዩ 10 ሻዕ ይጠማመቱ። እንታይ ኢሎም ከም ዝጅምርዎ ቃላት ሰኣኑ። ነንበይኖም ኮይኖም ዝሓስብዎ ዝነበሩ ከም ደበና ተበቲንዎም ጠፍአ። እንታይ ጀሚሮም እንታይ ከም ዝገድፉ፣ ካበይ ጀሚሮም ኣበይ ከም ዘዕርፉ ጠፍኦም። ኣዲስ ኣበባ መብራህቲ ምድማቕ ምስ ጀመራ፣ ቶማስ ንበይኖም ከም ድሌቶም ንኸውግዑ ገዲፍዎም ከደ። ድራር ኣይበልዑን። ቀስ ብቐስ ቀልቢ እንዳሰርዑ፣ ብድሕሪ ብርሃነ ዝተገበሩ ኣብ ኣስመራ ዝተገበረ ኩሉ ኣጻወተቶ። ኣብ ዓራት ተገዲሞም ስጋዕ ፍርቂ ለይቲ ብምስዕዓም ዝተዓጀበ ዕላል ኣዕለሉ። ብዘይ ምንም ምትንኻፍ ተጠማጢሞም ደቀሱ። ናፍቆቶም ብንብዓት ዝገለጹሉ ለይቲ። ከም ዘይወግሕ የለን፣ ወግሐ።